ኣታ ኢለ በለኻ ትብሎ ኣብዚ ሰብኣይ ሞይቱ ነይሩ፣ ዓብዪ ሰብኣይ ኣብዛ ገዛውቲ ነይሩ። እዋ። ኣነ ሃዳቡ ፈሊጥካ ዘላ። ሕራይ። ኣቦይ ዝጊ ዋላ ብዝጊ ብዎ ነይሩ። ሕራይ። ፈሊጥካ እሱ እንታይ ኢሉ? ዓዲ ቀይሕ ሂባ ዘውፀና ንሕና ኢና ኢሉ። እወ፣ ትርጉማ ከ እንታይ ኣይብል እሱ? ትርጉማ እዚ ኣይበለና። ሃንደበት እኮ እዩ እዚ፣ እ? ዓዲ ቀይሕ እዚ ቀደም ቀያሕቲ ሰባት ስለ ዝነብሩሉ ስለ ዝነበረ፣ ብከምኡ እዩ እቲ ክስታይ ከም ዝርዳእና ማለት እዩ። እዚኣ ዓዲ ቀይሕ ሽሙ ከመይ ተባሂላ? ሽሙስ ንምንታይ? እንታይ እዩ? ዓዲ ቀይሕ ማለት እዩ፣ I don't know። እንዴ፣ እዚኣ ኣይፈለጥኳን። እ? ዓዲ ቀይሕ? At least፣ ቀይሕ መሬት ስለ ዝኾነ እዛ ዓዲ፣ ብኸምኡ ካብቲ ቀይሕ መሬት ተበጊሰ እዮም ዓዲ ቀይሕ ተባሂላ። ኣብዚ እንድየ ተወሊደ። እሞ ዓዲ ቀይሕ እንታይ ምዃኑ ኣይትፈልጥን? ኣይፈለጥኩን። ዓዲ ነይሩሲ፣ እቲ ቀያሕታይ ኣብዚ ምስ ሰፈረ ዓዲ ቀይሕ ተባሂላ ይበሃል። ኣይፈልጣን። ኣይትፈልጥዋን ኢኹም? ኣይፈልጣን። ትርጉማስ ኣይትፈልጥዋን? ኣይፈልጣን። ታሪኽ ኣምጽእ እንዶ? እወ፣ ታሪኽ እታ ሽማሲ ዓዲ ቀይሕ ተባሂላስ ብኸመይ እያ? ዋላ፣ ዋላ። ትርጉም ናይታ ዓዲ ቀይሕ ማለት? ወይ ትርጉም ናይ ዓዲ ቀይሕ ተባሂላስ ንምንታይ እዩ ማለት እዩ። ጽቡቕ እንዲኻ ዘለኻ። ዓዲ ቀይሕ ምባል ቅድሚ ናብ ስነ ሕግደፍ ንሕና ዘውፀና ወይ ንሕና ኣይኮናን። ንሕና ንኣቦታትና ዓዲ ቀይሕ ኢሎም ጸኒሖምና እምበር ብምንታይ ተበጊሱ ብምንታይ ኣውፂኡ ኢልና ክንምልስ ኣይንኽእልን ኢና ብወገነይ። ኣቦ ብስራት፣ ትርጉም ናይ ዓዲ ቀይሕ ሲ እንታይ እዩ? ሽሙ እዩ። ናይታ ትርጉም ናይ ዓዲ ቀይሕ። ኣይፈልጣን እየ። ቀያሕቲ ዓዲ ማለት እዩ። ናይ ቀያሕቲ ዓዲ። ኣቦይ ሓጎስ ቀይሕ ሰብኣይ ዝነበሩ ሰብኣይ ኣብ በዓቲ ኣቦይ ሓጎስ ዝበሃሉ ነይሮም ኢሎም። በዚ ገልዓይ ተራሕ እዩ። ኣብ በዓቲ ነይሮም። በዓቲ ኣቦይ ሓጎስ ትበሃል ስጋብ ሕጂ ኣብታ በዓቲ ነይሮም እሞ ኣብ መጨረሽኡ ኣብዛ ሃዳሙ ከም ፈርጫዓ ንበሃል ቦታ፣ ትበሃል ቦታ ህድሞ ሰሪሖም። ደሓር ድሕሪ ክንደይ እዚኣ ዓዲ ቀይሕ ክትበሃል ኣለዋ። እዚኦም መን እዮም? ንበይኖም ኣብዚ ቦታ ሰፊሮም ዘለዉ ምስ ተባህሉ፣ ሓደ ቀይሕ ሰብኣይ እዮም ኣቦይ ሓጎስ ዝበሃሉ ኢሎም። ኣቦይ ሓጎስ ይበሃሉ? እወ። እሞ ንበይኖም ኣብዚኣ ሰፊሮም? እወ፣ ኣቦይ ሓጎስ እዮም ዝበሃሉ እሞ ንበይኖም ሰፊሮም። ሕጂ ሓደ ቀይሕ ሰብኣይ ምስ ተባህለ፣ ኣቦይ ሓጎስ ሓደ ቀይሕ ሰብኣይ፣ ዓዲ ቀይሕ ተባሂሉ። ከም ዝሰማዕዎ እንተኾይኑ፣ ዓዲ ቀያሕቲ ክትከውን ኣለዋ እዩ ዝብል። ቀያሕቲ ሰባት ክቕመጥዋ ስለ ዝነበሩ፣ ዓዲ ቀይሕ ተባሂላ ትኸውን። ቀይሕ ማለት ንሕና ብዘጽናዕናዮ ዝጸንሐና ማለት እዩ። እቲ መሬቱ ቀይሕ እዩ። እቲ ሰብ ከዓ መብዛሕትኡ ከዓ ናብ ቀይሕ ስለ ዘሎ ዓዲ ቀይሕ። ኣነ እንታይ ክፈልጦ እንታይ እ? ዋ፣ ውሪድና ዓዲ ቀይሕ ይብሉ እምበር። ዓዲ ቀይሕ ማለት እኮ፣ ርብሕቲ ጽቡቕ ዝኾነ ቀዳሞት እዮም። ዓዲ ቀይሕ፣ ዓዲ ቀይሕ ተባሂላ ወፂኣ ቀደም ንብላ። ኣይ፣ ብኸምኡ ኢና ንፈልጣ። እሞ ብኸመይ ዓዲ ቀይሕ ወፂእዋ ትፈልጣ ዲኻ? ኣይፈልጥን። ታሪኽ ዝፈልጠተን ዓበይቲ እንዳልክ ክትሓትት ትኽእል እምበር ንዓይ ደኣ እንታይ ክብል? ኣነ ደኣ እንታይ ክብሎ? ታሪኽ ናይ ዓዲ ቀይሕ? ዓዲ ቀይሕ ማለት ብሳሆ ዓሰዲክ ይበሃል። ብትግርኛ ከዓ ዓዲ ቀይሕ፣ ዓዲ ናይ ቀይሕ ሰብኣይ ማለት እዩ። ዓዲ ቀይሕ፣ ዓዲ ቀይሕ ሰብኣይ ማለት እዩ። ዓዲ ቀይሕ፣ ቀይሕ ሰብ እዩ። ዓዲ ኸዓ ዓዲ እዩ። ካብ ቀያሕቲ እዩ። ቀያሕቲ ዝበሃሉ፣ ቀይሕ ዝበሃሉ ሰባት ነይሮም። እዞም ሰባት እዚኣቶም ካብኡ ዝወፀ ቀይሕ፣ ዓዲ ቀይሕ ተባሃለ። እዚኣ ዓዲ ቀይሕ ትበሃል ከተማ ካብ ነዊሕ ዓመታት ዝተመስረተት ኮይና፣ ካብቶም ኣብዛ ከተማ ማለት እዩ ብገጠር ደረጃ ዝነበሩ ሰባት ቀይሕ ሰብኣይ ኣብዚኣ ነይሩ ማለት እዩ። ሕጂ ንዕኡ ደልዮም ስኢኖሞ። ድሕሪ ክንደይ ኣብ ዓዲ ቀይሕ ረኺቦሞ። ስለዚ እዚ ቀይሕ ሰብኣይ ኣብዚኣ ዓዲ ስለ ዝተረኽበ ብኣኻ እታ ዓዲ ቀይሕ ትብል ስም ክትመጻ ከም ዝኸኣለት እዩ እቲ ኣፈ ታሪክ እዩ። ዓዲ ቀይሕ ቀያሕቲ ሰባት ስለ ዝነበርዋ ዓዲ ቀይሕ ተባሂላ። ዓዲ ቀይሕ፣ ቀይሕ መሬት ማለት እዩ ብሓፂሩ። ዓዲ ቀይሕ ማለት ሲ ቀያሕቲ ሰባት ዝነብሩላ ዝነበሩ ቀያሕቲ ምድሪ። ዓዲ ቀይሕ ብዙሕ እዩ ዘሎ፣ እንታይ ንቀይሕ ቀይሕ ኮይኑ ካልኣይ ተውፅኣሉን ኢኻ። ዝበለፀት ፅብቕቲ በቃ ዓዲ ስለ ዝኾነት። ሓደ ቀይሕ ሰብኣይ ነይሩስ ብሽሙ እዩ ዓዲ ቀይሕ ተባሂላ ኮይኑ ስሙ ኣነ ወዲ ሸውዓርኪ። ቀደም ዓመተ ምህረት እዚ ክብለኪ ኣይክእልን እየ። ኣብ ዝተፈላለየ ቦታ ዝተፈላለየ ምዕደራታት ዝተፈላለየ ኣኻይዳ ነይሩ። ሕጂ በዚ ከባቢ ዓይኒ ኣብነት ዓዲ ሕሳና ትበሃል ዓዲ ኣላ። ሕጂ ትር ኢልኪ ከይትሓቲ መን እያ ሽማ መን እዩ ከይትብለኒ እምበር፣ ካብ ዓዲ ሕሳና፣ ካብ ዓዲ ሕሳና ሓደ ጽቡቕ መንእሰይ ቀይሕ ጎበዝ ነይሩ፣ ናብ መራጉዝ ተሓጽቡ። ሕጂ እንታይ እዩ ዝበሃል፣ ሓሙኻስ ሸዊት ሓጋይ ኣይሃስስካ ድዩ ዝበሃል? ኣጋጣሚ እዚ ሰብ ሓሙ፣ ኣርዑትን ነዊትን ናይ ኣውሊዕ፣ ብኣውሊዕ ኣውሊዕ ጸሪግካ ኣትዩ ኣርዑትን ነዊትን ከምጽእ ኣዚዝዎ። ኣጋጣሚ ኮይኑ ኣብቲ ከባቢ ሓውሲ ቆላ ስለ ዝኾነ ክረክብ ኣይከኣለን። ናብቲ ጎደቦ ዓዲ ወይ ከዓ ናብቲ ዓዲ ሕሙም ተመላለሰ፣ ነታ ቆልዓ ከዓ ፈትይዋ። ንሳ ከዓ ፈትያቶ። ሕጂ ከምጽእ ስለ ዘይከኣለ ናይ ግድን ክትእዘዝ ኣለካ፣ ክትገብሮ የብልካን። ክገድፋ ደልዩ፣ ንሳ ግን ኣዝያ ስለ ዝፈተወቶ ክትገድፎ ኣይደለየትን። ሽዑ ምስ ዓርኩ እናሓለፈ ከሎ ገሪታቶ፣ ሕሳኣ ሲለቦ፣ ሕሳኣ ጉንደተ፣ ሰብኣይ ዝተዛረበ ኣርዑተ ነዊተ ኢላ ትሪእቶ። እምባ እዚኣ ምስ ሰምዐ ንዓርከይ እዚኣ ፈቲሓ ዘላ፣ ሕጂ ሒዝናያ ንምጻእ ኢሎም። ሒዞማ መጺኦም። ሕጂ ኩሉ ግዜ ናብ ሓያል ኢኻ ትጽጋዕ። ኣብዚ ከባቢ ማለት እዩ። ኢንፋክት እቲ ማእኸላይ ቦታ ሕጸይቶ እዮም። ኣብ ሕጸይቶ ካብቶም ሓሙሽተ ተጉዛ ኢልዎም ሓደ እቲ በዓል ስልጣን ነይሩ ዝብሎ ሓረጋት ጉዱ በዝጊ። ብዙሓት ደጊያት ጉዱ በዝጊ ደምፅዎ። ኣብቲ ግዜ እቲ ደጊያት ዝበሃል ስልጣን ነይሩ እዩ። ኣይነብርን እኳ ኣዘራቢ እንተኾነ፣ ብዙሓት ከዓ ባሕረጋስ ክድበዝ ድብሎ፣ ባሕረጋስ ክድበዝ ወዲ ግዛይ ዳዕዋይ ሽመኛት። ሕጂ ንኺድ ናብ ምድሪ ጉር ንኺድ ኢሎም እናጎየዩ መርዓቶም ሒዞማ መፁ። ባሕረጋስ ክብለ ከሎ ሕጂ ናይ ምድሪ ጉር በዓል ስልጣን እዩ ነይሩ ማለት እዩ። ገሊኦም ናይ ምድሪ ባሕሪ ስጋብ ባሕሪ ኣሎ፣ ስጋብ ገለ ይብሉ። ብዝኾነ ኣብ ፀወይትኹም ላዕለዋይ በዓል ስልጣን እዮም ዝወፅኪ። ሕጂ እዞም ክልተ ደቂ ሕሳ ብፍላይ እቲ መርዓዊ ማለት እዩ ዝንተወሉ መርዓቱ ሒዙ ምስ ዓርኩ ናብዚ ይመፅእ። ኣጋጣሚ ኮይኑ ካብቶም ደቂ ጉድቦ ሓደ ሓረስታይ ዝበሃል ሰብ ቀቲልዎ። ባሕረጋስ ጉድቦ ከዓ ሕነ ወዱ ክበዲ ላዕሊ ታሕቲ ይብል ሰራዊት ኣኻኽብ ነይሩ። ሕጂ ዝሕሰብ እንታይ መፅኡ? ምስ መፀ እምባ እንታይ ደኣ ይብላ ኣሎ እሞ ሳዋ ንዓናይ ኮይኑ ንሱ ምስኦም ከይትቱ ሰበይቱ ምስ ተን ኣንስቲ ገዲፎ። ሕጂ ምስ ከዱ ናብቲ ገሊኦም ንባሕሪ ከይዶም ይብሉ፣ ገሊኦም ደቡብ ገጾም ንዓዲ እዮም ከይዶም ይብሉ። ዝተፈላለየ ሰብ ዝተፈላለየ ኣረኣእያ ኣሎ። ኣጋጣሚ ጽቡቕ መዓልቲ ውዒሉ እቲ ሕሰብታይ ነቲ ንሓረስታይ ዝቐተለ ነቲ ግዝወት ዝቐተለ ማይ እናሰተየ ከብቲ ይብሉ፣ ገሊኦም ናብ ኲናት ይብሉ፣ ቆሪጽዎ፣ ቀቲልዎ። እታ ነጋሪት ሒዝዋ፣ ሒዝዋ መጺኣ ጎይትኡ ረኪብዋ። እሞ ሕጂ እንታይ ክበካ ትደሊ ኢሎ። ኣነ ዋላ ሓንቲ ይደልን። ጥራሕ ተቐመጠላ መሬት ምሳኹም ሃቡኒ ኢልዎ። ሕጂ ምናልባት ዝተባህለ ቦታ ኣሎ። ኣብኣ ኣቐምጥዎ። ንሱን ዓርኩን ሰበይቱ። ሕጂ ምሸት ውልዕ ትብል ሓዊ። ዓዲ መን እያ ትበሃል እዚኣ? ዓዲ እቲ ቀይሕ ሰበታ እያ። ዓዲ ቀይሕ ሰበታ እዩ። ካብኣ ዓዲ ቀይሕ።